ኣስመራ ከተማ ጸቢቑ ዕድልኪ ሓዲሶም መልኪዖም ኩሎም ህንጻታትኪ ምንኣስ ናይ ሎንድራ ንፓሪስ መሲልኪ ካብ ኩለን በሊጽኪ ብመልክዕ ጎደና ጽርየት እውን ኣሎኪ ንህዝቢ ጥዕና ካብ ደቂ ወጻኢ መጺኡኪ ምስጋና። ህዝብኺ ክሕጎስ መታን እውን ክድሰት ሓድሽ ተሰሪሑ ሜዳ ናይ ስፖርት ጉያን ብስክሌታን ኩዕሶን ዘጻውት ግቡእኪ ረኺብኪ መሰል ከተማታት ናይ ቀደም ኣሎኪ ጽቡቕ ሲነማታት ተፈቒዱኪ እውን መጓዓዝያ ታክሲታት። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ፍቕርን ሕውነትን ኮታ ሰሰናዩ ኩሉ እናተመነና፣ ናብ ሎሚ ዕላል ወዲ ጀበሊ መበል 23 ክፋል ንጅምር ኣሎና። ወዲ ጀበሊ፣ ዌልካም፣ እንቋዕ ደሓን መጻኻ። ኣኔለይ፣ እንቋዕ ደሓን ጸናሕኩም። ወዲ ጀበልን ኣስመራን ኢና ክንድህስስ ሎሚ። ሓራይ። ወዲ ጀበሊ፣ መኣስ ኢኻ ነስመራ መጺኻ? ኣበየናይ እዋን? እንታይ ትዝክር? ዕድመኻ ቀሊል ኣይኮነን። እወ፣ እስኪ። ኣነ እኮ መጀመርያ ግዜ ዓቢ ምዃነይ ብዙሕ ኣየሐጉሰንን እዩ። ንእሽተይ ክኸውን እየ ዝምነ ማለት እየ። ከም ትምኒት ማለት እዩ፣ ማለተይሲ፣ እወ። ኩሉ ሻዕ ሰብሲ ዕብየትሲ ዓብዩ ማለት እንታይ ማለት እዩ? ሓደ ስጉምቲ ናብ መቓብር ከይዱ ስለ ዝኾነ፣ እወ። ንድሕሪት ማርሻ እንዴት ሮ ይኮንካን ትምለስ። ንእስነት የቓሕ ዝብለካ። ኣነ ብ1960 ክመጽእ ንእሽተይ እየ ነይረ፣ ብጣዕሚ ንእሽተይ ነይረ። ካብ ደቀምሓረ መጽየ፣ ካብ ደቀምሓረ ምስ መጸኹ ይፍለጠኒ። ሽዑ ፍሉይ ዝኾነ ምስዚ ሕጂ ዘሎ መድረኽ ዘይመሳሰል እዩ ነይሩ። ኣመሻሽጣ ንበይኑ ነይሩ፣ ኣዘራርባ ንበይኑ ነይሩ፣ ምኽባር ወላዲ በይኑ ነይሩ፣ ኣስመራ ዓይነታ በይኑ ነይሩ። ኮምፒሽታቶ ዝኾነ ሰብ ኣይዞሮን እዩ፣ ደደረጃኻ ምፍላጥ እዩ። ዝያዳ ዘርከብናሉ እቲ መጀመርያ ሃይለ ስላሴ ክኣቱ ከሎ ንሕና ንኣሽቱ ከለና በቲ ንዓና ዝርዳእና መጀመርያ ግዜ ጸሓፋይ፣ ፈራዳይ፣ ዓበይቲ እዞም ጽፍሒ ዘለዎም ሰባት እዮም ኣብቲ ዓበይቲ ቦታታት ትሪኦም። እወ። ደረጃ ንቕሓት ናይ ሰብሲ ዝተፈላለየ ስለ ዝኾነ፣ ሰውራ ኤርትራ ሽዑ ከም ተጀመረ ዝፈልጦ ነበሩ ውሱናት ድሩታት እዮም። ንሕና ከማን ሰውራ ኤርትራ ሽዑ ከም ተጀመረ ይፈለጥናዮ። ሰብዓታት ኢና ፈሊጥናዮ። ምኽንያቱ ሰውራ ኤርትራ ጀሚሩ ሰውራ ከም ዝካየድ ነበረ ዝፈልጥ ስፍሕ ዝበለ ኣፍልጦ ዘለዎ ወይ ድማ ጽፍሒ ናይ ፍልጠት ዘለዎ ሰብ እዩ። ዝኾነ ሰብ ክፈልጦ ኣይክእልን እዩ። እወ። መብዛሕትኡ ግዜ ሽዑ ንሕና ንፈልጥ እናበልና እንዳ ሻሂ ከመይ ጌርካ ትሰርሕ፣ ከመይ ጌርካ ደሞዝካ ናይ እንዳ ሻሂ ትቕበል፣ ከመይ ጌርካ ክዳንካ ትቕይር፣ ከመይ ጌርካ ቡቻ ዝበሃል ኣሎ፣ ተጻዊትካ ገዛኻ ትምለስ። እወ። ኣስመራ እውን ቃሕ እንተኢላካ ምሸት ምውጻእ ስለ ዘይፍቀድ ካብ ስድራኻ፣ ካብቶም ዝመጸኻዮም፣ እቶም ዘቐምጡኻ ዘለዉ ድሩት ዝኾነ ዓቕምታት ስለ ዘለዎም፣ እወ። ናበይ ኢኻ ብሉኻ፣ ናብዚ ተጻዊተ ክመጽእ እየ ትብል፣ ኣብዛ ጨርሒ ዝብሉ ኣብኣ ደይብካ፣ እንድሕር ውልዕ ጥፍእ ርኢኻ፣ ኣስመራ ርኢኻያ ማለት እዩ። እወ። ግን ከምኡ ክንብል ከለና፣ ሽዑ ደርብታት ነይሩ። ማለት፣ ታሕተዋይ ደርቢ፣ ላዕለዋይ ደርቢ፣ ማለት ወዲ ርኹባት፣ ወዲ ስኡናት፣ ወዲ መኳንንቲ ዝበሃል ስለ ዝነበረ፣ እቲ ሽዑ ነስመራ ዝያዳ ዝፈልጣ፣ ደፊሩ ዝረግፃ ማለት ካልእ እውን ብካልእ እዚ ምሉእ ምትእምማን ዘለዎ ወዲ ሃብታም፣ ወዲ መኳንንቲ እዩ። ወይ ከዓ ማእኸላይ መነባብሮ ዘለዎ እሞ ከዓ ኮንፊደንስ ዘለዎ ከምዚ ኣስኮላ ጥልያን ዝመሃር፣ ግን እዚ ማናቸው ከምዚ ንእሽተይ ሸቃጣይ ገለ መለ ገለ ኣስመራ ምምሳይ ብባህሊ ይኹን ወላ ብደረጃ እቲ ዝነበረ ንቕሓት ከምስ ይክእልን ኣየጥዕመለይን ዝብል ቅድሚ ካይመኸርዎ ስድርኡስ ከምዘየጥዕመሉ ገይሩ ይወስዶ። ናይ ፍሉያት ኣስመራ ነይራ እያ ማለት እዩ ሽዑ። ኣስመራ ሽዑ ብሓቂ ፅሬት ነይርዎ። ወዲ ኣስመራ ክብሉኻ ከዓ ፅፉፍ ክትከውን ኣለካ። በቲ መምዘኒ ዝነበረ ሽዑ ፅበብ ዝበለ ስፍሕ ዝበለት ኣይኮነትን። ዳሕራይ ካልኣይ ነገር እቲ ኣስመራ ወዲ ኣስመራ እየ ዝብል ካባኻ ንላዕሊ ከዓ ንምሳሌ ኣብ ኣከዳድና የፅንዓካ። ንምሳሌ ካሚቻ ብጎቦ እንድሕር ተኸዲንካዮ ወይ ክዳን ምስ ዘይግባእ እንድሕር ተኸዲንካዮ ስሕቑኻ ዶ? ምናዳ ምናዳ ከምዚ ትንኩፍ ሕልና ትኩፍ ሞራል እንድሕር ኮይንካ ትስከፍ ስሕቑኻ። ርእዮሞ እዚ ክብሉኻ ከለዉ ልክዕ ከምዚ ተኳዒትካስ ኣብ ውሽጢ ጉድጓድ እቶ እዩ ዝመፀካ፣ የሕፍሩኻ እዮም። ምኽንያቱ ኣከዳድንኦም፣ ኣመሻሽጦም፣ ኣተሓሕዛ ናብርኦም፣ ጫምኦም ገለ መለ ምስቲ ሽዑ ዝነበረ መድረኽ ምስቲ ናህካ ኣይወዳደርን። እዚኣ ናይ ኣስመራ ናብራ። ግን ኣብ ኣስመራ እቲ ፅቡቕ ዝነበረ እትው ኢልካሲ ኣስመራ ግዲ ሰብ የድልያ ነይሩ ኮይኑ ብዙሕ ዓቕልኻስ ኣይፀበካን እዩ። ንምሳሌ ኣብ ገዛ ብርሃኑ ገዛ ብዙሕ ነይሩ ግዲ ኮይኑ እቲ ቁጠባ እውን ተመዛዘነ ግዲ ነይሩ ኮይኑ እንታይ ይፀሓፍ ኣብኡ? ገዛ ዝካረ ኣለና ኢሎም ይፅሕፍሉ። ዝነን ናእሽቱ ገዛ ንምሳሌ ከመይ ከምዚ መሊቑ ዝመፀ ካብ ዓዲ ወክሰርሕ ዝደለየ ብራርያ ወይ ከምዚ ገለ ስለ ዝኾነ ገዛ ቀልጢፍካ ኢኻ ትረክብ። ሆቴል እውን ኣይትኣቱን። ትኸይድ በዚ ገዛታት እዚኣ ናይ መን እያ ትብል። ዝኾነ ሰብ ከዓ ሽዑ ከዓ ጥዑም እዩ ነይሩ እቲ ግዜ ግዲ ኮይኑ እቲ ገርሀኛ እቲ ድልየት ናይ ቁጠባሲ ተመዛዘነ፣ ብዙሕ ሓርጎፅጎፅ ዘይብሉ ሰብ ከይሃሰኻ ግዲ ነይሩ ቁጠባ። መን ሽሙ ፀዊዕዮ፣ ንዓብዱ ፀዊዕዮ ወይ እንዳወልዱ ፀዊዕዮም ወይ ደቆም እዛ ገዛ ደልያ እያ ኣለኹ እንተ ኢልካ ጥራይ ንእሽተይ ዓራት ኣምፅእ እምበር ሸዓ ትሓድር። ንሸዓ ለይቲ ጥራይ ድያ? ኖ፣ ክትካረ እንድሕር። ክንደይ ትካረ ነይራ? 50 ሳንቲም ንወርሒ። ሙሉእ ገዛ? ሙሉእ ገዛ እወ። ሓንቲ ወርሒ። ዓራት ከዓ ብቐሊሉ ሸዓ ምናልባት ክልተ ወርሒ እንዳ ሻሂ እንድሕር ሰሪሕኻ፣ እዚ ሴኮንዶማኖ ምሻሎ ንሰን ጌርካ፣ እወ፣ ኣርማድዮ ንእሽተይ ጌርካ ገለ ናብራኻ ከተካይስ ቀሊል እዩ። እወ። ግን ከምኡ ክብለካ ከሎ ሰብ እውን ሓይሉ ኣብ ቅንዕና ተመርኮሰ እዩ ነይሩ። ምኽንያቱ እንታይ ገበረ ይጥዓሞ ዝዕንቅፈካስ የለን። ብጀካ ዝረዳእካ ካብዛ እንዳ ሻሂ እዚኣስ እዛ እንዳ ሻሂ ዶ ዘይትሕሸካ? ምኽርኻ እዛ እንዳ ሻሂ እዚኣ ዝሕልቲ እያ። ኣብዚኣ ግን ቁልጡፍ እንድሕር ኮይንካ ወላ እውን ክእለታት ኣሎ፣ ቀልጢፍካ ምቕባል ኣሎ። ሕጂ እዚ ማለት እዩ። እዚኣ ነይራ ኣስመራ። ግን ኣብ ኣስመራ ወላ እታ ዝብለካ ዘለኹ ምስቶም ዘቐምጡኻ ምስቶም ዘንብሩኻ ሰባት ኣብ ገዛ ብርሃኑ እናቐመጥካ ከለኻ በታ ዝህቡኻ ዕድል ትሕጎስ። ምሸት ኣይትውፃእ ኣብሉኻ። ንምሳሌ ሲ ሰዓት 9፣ ሰዓት 9:30 እንዳ ሻሂ ዕፆ ገለ መለ ሽዑ ገዛኻ ትኸይድ። ሕጂ ንኮምብሽታቶ ክልኩል ዘይኮነ ባዕልኻ ንነፍስኻ ትፈርዳ። ዓቕሚ ኣይኮነን። ብኣከዳድና በልፁኒ እዮም፣ ብገንዘብ በልፁኒ እዮም፣ እቲ ቦታ ዝኸዱ ዘለኹ እውን ኣይርድኣንን እዩ ዝብል ግምት ባዕልኻ ተሕድር። ኣይትደፍሮን። ሕጂ ትኸይድካ ንገዛ ብርሃኑ ትመፅእ። ገዛ ብርሃኑ ምስ መፅኻ ትድረር ተደሪርካ። ሕጂ ኣስመራ ቃሕ ትብለካ ከላ ኣስመራ እታ ኣስመራ ብዘላ ኮምብሽታቶ ክትከዳ ኢልካ ኣይትምነይን ኢኻ ባዕልኻ እውን። ናበይ ኢኻ? ኮፍ ዘይትብል መሲን ድዩ? ኖ፣ ኣብዚኣ ተፃዊተ ገለ መለ ክመፅእ እየ። ከምዚ ኮፍ ኢልካ ፅንፅዋይ ገለ መለ ነይሩኒ፣ ናይ ጉርቦ ገለ። ሕጂ ኣስመራ ቃሕ ትብለካ እንድሕር ኮይና ጉርቦ ከይድካ ደቂ 12፣ ደቂ 15፣ ደቂ 13 መብዛሕትኡ ደቂ ሸቃሎ እንዲኻ። ሕጂ ኣብታ ጨርሒ ደይብካ ኣስመራ እንተሪኢኻያ፣ ሕጂ እንታይ ይፅዋዕ እስኻ? ካልኣይ ወዲ ኣስመራ ኢኻ። ኣብቲ ነቲ ውልዕ ጥፍእ ልቺ ስለ ዝረኣኻዮ። ምስቲ ናብራኻ፣ ምስቲ ዕብየት ናይቲ ተሓሳስባኻሲ፣ በቃ ይኣኽለኒ ትብል። እዚ እቲ ቀንዲ ናይ ኣስመራ። እንታይ እዮም ፖሊስ ሽዑ ሓፂር እዋ ሓፂር ስረ እዮም ዝገብሩ ነይሮም። ፖሊስ ድማ ቆብዖም ከምዚ ናይ ካውቦይ ዝመስል እዩ ነይሩ። ፖሊስ ብጣዕሚ ፍሩህ እዩ ነይሩ። ሓደ ፖሊስ እንድሕር መፂኡ ን15 ሰብ ሰጥ የብሎም። ሰብ ከዓ ደሓን እዩ፣ ሕጊ እዩ እዚ ዝነብረሉ ዘለና ዓዲ፣ ሕጊ ዝኣምን እዩ። ሕጊ ዝፈልጦ እዩ። ከምኡ ስለ ዝነበረ ኣብ ኣስመራ እውን ፀጥታ ፅቡቅ ነይርዎ። ብጣዕሚ በል ሓደ ምናልባት ብናይዞም ዓበይቲ ረኣያ ኣስመራ ቀደም ይጥዕም ትብል። ምኽንያቱ፣ ሕጂ ብዙሕ ዕብየታት፣ ብዙሕ ክረኣየካ ዘይክእል ነገራት ስለ ትርኢ፣ ቀደም ግን ይርዳእካ እቲ ነገራት። እዚ ግን ብልሒ ላዕሊ ዝበፅሓሉ ግዜ ስለ ዝኾነ፣ ቁሩብ ክብድ ኢለና። መምህር ካብ ኣቦ ንላዕሊ ክቡር እዩ ነይሩ። ንምሳሌ መምህርካ እንዳ ሻሂ እንድሕር ኣትዩ፣ ኣብታ እንዳ ሻሂ ዝኣተዋ ተሓፍሮ ኢኻ ኣይትኣቱን። ከም ኣቦኻ፣ ከም ወላዲኻ ማለት እዩ። መምህር ኣብ ደገ እንድሕር ርእዩካ ትሕባእ። እወ፣ ላላ ቲቸር ገለ ይትብና ትሓፍር። ምኽንያቱ ሙሉእ ብሙሉእ ካብ ኣቦኻ ንላዕሊ ኣላይኻ ናይ ዝመፅእ ዕድልካ መስመር ዘትሕዘካ ሽዑ ትምህርቲ ከዓ ክቡር እዩ ነይሩ። እንድሕር ተማሂርካሲ ደረጃ ናብራኻስ ይመሓየሽ። ሕጂ መምህርካ እንድሕር ርኢኻ ከም ኣቦኻ ትፈርሆ፣ ትሓፍሮ፣ ክትፅውዖ ኣይትኽእልን፣ እንድሕር ርኢኻዮ ትደንን፣ ወይ ኣብ እንዳ ድኳን እንድሕር ኣትዩ፣ ንሱ ከዓ እቲ መምህር ከዓ ኦፍኮርስ ግርማ ዝነበሮ መምህር እዩ። ገለ ክገብር ከሎ ንስኻ ከምዚኣ ትደንን። ዋላ ሻምናይ ይኩን ዋላ ታሽዓይ ይኩን። ዓይንኻ መሊእካ። ዓይንኻ መሊእካ ንመምህር ኣይትፅውዖን ኢኻ። ኣብ ከምዚ መድረኽ ንመምህር ንፈልጦ ማለት እዩ። ኣብ ምልእቲ ኣስመራ ዶ ትፈልጣ ነይርካ? ምልእታ። ኣስመራ ካቴድራለ ገለ እንድሕር በፂሐ፣ ካብኡ ንውሽጢ ንላዕሊ መደየቢ ናብዚ ናብ በዓል እዚ ፒቾቢልያ ገለ መለ ካይበሉና ከሎስ ከም ዝኽልኩል ይመስለኒ። ኣሃ፣ ተሰቢሉካ። እወ፣ ባዕሉ ስበለካ ኣይኮነለይን እዩ፣ ኣየጥዕመለይን እዩ፣ እዚ ተኸዲነዮ ዘለኹ፣ እወ፣ ኣይድፈርን እየ፣ ኣይደፍሮ ኣይነበርኩን። በቃ ካብታ ሪኢኻ ኣለኻ፣ ካብታ ካቴድራለ ንድሕሪት እየ ዝፈልጥ። ዕዳጋ ሓሙስ፣ ማይ ተመናይ እኳ ብዙሕ ኣይነበረን ሽዑ፣ ምዕቡል ኣይነበረን። ዕዳጋ ሓሙስ፣ ገዛ ከኒሻ፣ ኣባሻውል፣ ኣርባዕተ ኣስመራ፣ ሰብሲ ዝተፈላለየ መዐቀኒ እንድዩ ዘለዎ። እወ። ገሊኦም መዐቀኒ ናይ ወዲ ኣስመራ ብምንታይ ይወስድዎ? ብምምሳይ ይወስድዎ። ንምሳሌ ምምሳይሲ ከቢድ እዩ ነይሩ ሽዑ። ደሞዝ ድሩት እዩ ነይሩ። ስቕ ኢልካ ከዓ ኣይተምስን ኢኻ። ኣብቲ ባራ ዘሎ ሰብ ክፈልጠካ ኣለዎ መስለኒ፣ ወይ እዚ ናይት ክለብ ገለ መለ ከዓ መብዛሕትኡ ግዜ፣ እዞም መብዛሕትኡ እዞም ሓናፍፅ ናይ ጥልያን ወይ እዞም ሓደ ክልተ፣ ዓበይቲ ሃብታማት ናይ ደቂ ኣስመራ፣ በከዳድንኦም ዝተኣማመኑ፣ ብገንዘቦም ዝተኣማመኑ ስለ ዝኾነ ናይት ክለብ ከም ዝነበረ ከማን ብዙሕ ሰብ ኣይፈልጦን እዩ። ኣሃ። ሕጂ ኣምባሳደር። እወ፣ እዚ ገለ ሲ ኣይተኣትዎን ኢኻ። ብዙሕ ሕሶት እዩ። እዚ ካብቲ ዝብለካ ዘለኹ ጥቓ ጎረባብቲ ናይ ጥልያን፣ ወይ ድማ ዝያዳ ናይ ቋንቋ ክእለት ዘለዎም ከምኡታት እዩ ነይሩ። ሕጂ፣ ከምኡ ስለ ዘይትፈልጥ ብመምዘኒ ናይ ገሊኦም ዘምሰየ ወዲ ኣስመራ ዝብሎ ኣሎ። ገሊኦም ከዓ መዐቀኒ ዘሎም ከምዚ ንምሳሌ እዚ ገዛውትና ሕጂ እዚ በዓል ኣባሻውል፣ በዓል ገዛ ብርሃን ጎሎ ከዓ ከምዚ ደፋር ተባኣሳይ። ንሱ ከዓ ካልኣይ መዐቀኒ ናይቲ ገዛውትና እዩ። ከምዚ ተባኣሳይ ገለ ፌመስ ማለት እዩ፣ ተባኣሳይ ገለ። ስኢሉ ቀልጢፉ ነገር ደልዩ ንሰብ ዘውድቖ ክበኣስ ኢሉሲ ዓጢቑ ዝመጽእ ካብ ካልእ ገዛስ ናብ ካልእ ገዛውቲ። ከምዚ ሄሮ ምሽ ኣለካ። እወ። ከምዚ ጅግና ናይቲ ገዛውቲ ክበሃል ገለ ይፋለጡ እዮም ከዓ። እከለ እከለ ረኺብዎ ገለ ዝበሃሉ ተባኣስቲ ነይሮም። እወ። እንዳ ሻሂ ምስ ሓደ ደይፈላ ዝብልዎ ሰብኣይ ይሰርሕ ነይረ። ኣበይ? ኣብዚ፣ ርኢኻ ኣለኻ እንዳ ጥቓ መደበር። እዚ ሕጂ ዘሎ መደበር፣ ትሕቲ መደበር ምስ እዛ ባንክ ናይ መደበር ዘላ እወ፣ እዛ ጥውይ ኢልካ ቀደም ኣብኣ ኦፊቺና ነይራ። ናይ፣ ኖ፣ ኖ፣ ኦፊቺና ናይ ላምባ መሸጢ፣ ቤንዚን መሸጢ። ኣብኣ ነይራ፣ ኣብኣ ነይሩ ሓደ ሰብኣይ ኣብኣ እንዳ ሻሂ ዝሰርሕ ነይሩ። እወ። ካልእ ስራሕ ኣይነበረካን ብጀካ እንዳ ሻሂ? ኖ፣ ኖ። ካልእ ስራሕ ከዓ ከም ምንታይ ዝሰርሕ ነይረ? ዳሕራይ ነስመራ ገዲፈ ዝኸድኩዎ እዩ። በል ኣብ ኣስመራ ክንህሉ ሕጂ። ወዲ ሹቕ፣ ወዲ ሹቕ ዝበሃል ከመይ እዩ? ዋላ ሕጂ እውን እዚ እኮ ወዲ ሹቕ እዩ ይበሃል። ወዲ ሹቕ ተባሃላይ እንታይ ድዩ መሲልካ? ክዳን ዝቐያይር፣ ኣከዳድንኡ ፍሉይ፣ ሽጣራታት ናይ ከተማ ዝፈልጥ፣ ኣብ ኣስመራ ሲ፣ ንምሳሌ፣ ሕጂ ኣበይ ይሳለጥ፣ እዚ ቅጥዕታት ዝሳለጠሉ ቦታ፣ ንምሳሌ፣ ከም ሽዑ ከዓ ድለላ ይጅምር እንዲ ነይሩ፣ ወላ እኳ ብርቱዕ ኣይነበረ። ሽዑ ደላሎ እንድሕር ኮይንካ ዘረባ ትኽእል ኢኻ ማለት እዩ። ንሰብ ሲ ክተረድእ ትኽእል ኢኻ። ዝኾነ ሰብ ሲ ደላሊ ይከውን እዩ። እንታይ ይድለል ነይሩ ሽዑ? ንምሳሌ፣ ሓፃውን፣ መካይን፣ ከም በዓል ራታመ ንምሳሌ፣ ከምዚታት ዝድልሉ ሽዑ ነይሮም። እዚኦም ዓበይቲ እዮም። ቀዳማይ ነገር ነቲ ሞተረታት ሽሙ ፈልጥዎ፣ ወላ ይስርሕሉ፣ እቲ ሞተር ዋግኡ ፈልጥዎ፣ ሴኮንዶ ማኖ እንድሕር ሴኮንዶ ማኖ ማለት ሲ፣ እቲ ኣብ ስራሕ ዝፀንሐ እሞ ቁሩብ እርግ ዝበለ ሴኮንዶ ማኖ እዮም ዝብልዎ በቲ ሽዑ ዝነበረ ቋንቋ። ንሱ ክንደይ ኣገልጊሉ፣ ብክንደይ ክሸጦ ከም ዝኽእል፣ ከተማ ውርዝና ዘለዎ። እዚ ሕጂ እንታይ ይበሃል? ከተማ ውርዝና። እቲ ወዲ ሹቕ ዘብለካስ ከተማ ውርዝና እዩ። ውርዝና ናይ ከተማ ከዓ እንታይ ማለት እዩ? ኣብ ውሽጢ ከተማ ዘሎ ዕብየት ወይ ንስኻ ናብራኻ ክተመሓይሸሉ ትኽእል መሓውር ናይ ስራሓት፣ ንምሳሌ፣ ኣብ ሓፂን ዘሎ ጥቕምታት፣ ንምሳሌ፣ መብዛሕትኡ ግዜ ሽዑ መካይን ኤነትረ ስለ ዝነበራ፣ ኤነትረ ስለ ዝነበራ፣ ቴክኖሎጂ ድማ ዕብየት ስለ ዘይነበሮ፣ ከምዚ ሞዲፊካረ ጌርካ፣ ንምሳሌ፣ ሓደ ንበል፣ ባሌስትራ፣ ንምሳሌ፣ ናይ ሓንቲ ማኪና ንኤነትረ ኢሎም ዝሰርሕዋ ሲ ናብ ዘይታዊ ተእትዋ፣ ካልእ ዓይነት ኮላ ሞዲፊካረ ጌርካ፣ ኣብቲኣ ዝነበረ ሞቶረ ወይ ኣብቲኣ ዝነበረ፣ ንምሳሌ፣ ኮምፕረሶረ ቀይርካ ናብ ካልእ ምግባር። እዚታት ዝፈልጥ ሕጂ እንታይ ይበሃል? እዚ ወዲ ሹቕ ይበሃል። ረብሕኡ ፈሊጡ፣ ንሹቕ ኣጋማዲሑ ናብርኡ ሒዙ ዝመፅእ፣ እዚ ፅሩይ ወዲ ሹቕ። መብዛሕትኡ እሱ ከማን ኣብ ገዛ ኣይቅመጥን እዩ፣ ክዘውር እዩ ዝውዕል። ተነፊዑ እውን ንእሽተይ ማኪና ሽዑ፣ 124 ዓበይ ማካይን እየን ንሳተን። ሽዑ ኦፔል ከዓ ዝበሃላ ነይረን። ነይረን መካይን ከምዘን ቮልክስቫገን። ቮልክስቫገን። ንዐን ዝገዝእ ብጣዕሚ ወዲ ከተማ፣ ድሕሪ ወዲ ሓውካ ቮልክስቫገን ኣለዎ፣ ምናልባት ገዛ ብርሃኑ መፂኡ ን60 ሰብ ኢኻ ትነግር። ምስቲ ዝነበረ ንእስነት ገለ መለ ወዲ እኮይ መፂኡ ቮልክስቫገን፣ እታ ቮልክስቫገን ትኸባ። ወላ እወ ትሕጎስ፣ ብዙሕ ዕብየት ኣይነበረን ማለት እዩ። ስለዚ ሰብ ብቁሩብ እዩ ዝዓግብ ነይሩ ማለት እዩ። ከምዚ ናይ ሎምሲ ዳሕራይ እንድሕር ማስቲካ ሂቦም ከዓ ገለ መለ ኣብቲ ሽዑ ዝነበርናሉ ግዜ ስፔሻሊ ካብዚ ሕጂ ሜዳ ኤርትራ ዝበሃል ንላዕሊ ዝነበረ ናቱ ተፈላጥነት ናይ ኣስመራ ኣካል ከሎሲ ሓደ መሓውር እዩ። እዚ ንታሕቲ ዝነበረ ቁሩብ ዕብየት ዘለዎ እዩ። ብዕብየትሲ ብደረጃ ዕብየት ብዙሓ ናይ ኣተሓሳስባ ክእለት። ሕጂ ማስቲካ እንድሕር ሂቦምና፣ ምስዚ ሕጂ ክተመዛዝኖ ከለኻ ክንደየናይ ድሕረት ነርና። እታ ማስቲካ ሰሙን ንሕይኻ። ወይ ትሕይኻ ዶ ተቐምጣ ኣብ ገለታ ወይ ኣብ ፕላስቲክ ወይ ድማ እንታይ ይመስለካ ኣብዚ እዝንኻ ኣብዚ ተቐምጣ። በዚ እታ ማስቲካ። ካልኣይ ክትግዛእሲ ሕርካምሲ ዋጋ ኣለዋ ንሽዑ። ወይ እታ ዝሃበካ ኣዴኻ ሳንቲም ዋጋ ስለ ካልኣይ ግዝእለይ ነዴኻ ሽግር እዩ። እዎ፣ ከቢድ እዩ፣ ዓብዪ። ገንዘብ ክቡር እዩ ነይሩ። እዎ፣ ገንዘብ ክቡር ነይሩ። ካልኣይ ነገር ከዓ እዚ ፈሸርሸር ከዓ ብዙሕ ኣይነበረን። በየን ኣቕመጥ ነይሩ ኢልካ? ኣብ ናይ እዝኒ ሰሚዕናዮ ዘይንፈልጥ ከዓ እዚ። ኣብዚ እዝኒ ወይ በዚ ላዕሊ። ኣብዚኣ ተልግባ። ኣብዚኣ ተልግባ። ከምኡ ኢልካ ትድቅስ እዎ፣ ከምኡ ኢልካ ትድቅስ። ከምኡ ኢልካ ትድቅስ፣ ገጽካ ትሕጸብ፣ ገለመለ ትዝክራ፣ ምስ ቆረስካ ንዓ ትሕይኻ። እቲ ሚንስ እንታይ ማለት እዩ? ማስቲካ ዝቐነየ ኣለኒ ኢልካ እውን ትፍስሓዋ። በርከ ማስቲካሲ፣ እንድዒ ሽዑ እቶም ማስቲካ ዝሸጡ ዝነበሩ ንመን ከም ዝሸጥዎ ገርመካ እዩ። ማስቲካ ምግዛእሲ ከቢድ እዩ። ኣይኮነን፣ ዋላ ከማን እንድሕር ማስቲካ ሓይክ ገለ ተረርቲ ገዛውቲ ዓው ኢሉ ይብሉኻ። ዋ፣ ኣይ ማስቲካ እንድዩ፣ ዕጣን እንድዩ፣ ዓጨቕ ዓጨቕ ክብል ዝውዕል። እዋ፣ ኣብ ቴንሽን ኢኻ ትኣቱ፣ ኣብ ዕውልነት ኣቲኻ ኣለኻ ማለት እዩ። ባጋቢንዶ እዩ ዝበሃል። ዳሕራይ ከምዚ ወይ ኣዴኻ ዓባይካ ክትሓልፍ ከላ ወይ ናይ ገዛኻስ ክሳዕ ትሽዑ ዝነበረ ኤቲክስ ስነ ምግባር ዝነበረስ ዓባይ ሰበይቲ ተላ ስቕ ትብል፣ ወላ ይትሃርመካ እንኮለካ። በቃ። እወ፣ እንድሕር ሓይኽካ ከመይ ትብል? ኣይ፣ ርሓቕ፣ እዚ ኸዓ ትብለካ ኖ። ደሓይ ዝኾነ ሰብ እዩ ኣብ ጎደና ዝቐጽዓካ። ከምኡ ኸዓ እስኻ ከም ሕጊ ጌርካ ስለ ትወስዶ ስቕ ኢኻ ትብል። ክሳዕ ወዲ 20 ዓመት ውጻእ ዝብሉኻ ኣለዉ። እወ፣ ኣብዚ ቤት መስተ ውጻእ፣ ስዲ፣ ወዲ ሰበይቲ። ዘየቦኻ እኮ እዩ። ቅቡል ኢልካ ትወጽእ። እዚ እቲ ዝነበረ ናይ ኣስመራ ህይወት ማለት እዩ። ሽዑ በስመራ ማኪና ዝገዝእ ወይ ማኪና ዘብል ጥራይ ክስታይ ዘይኮነስ ብስለት ናይ ዕድመ ኸዓ ነይርዎ። ወዲ 45 ዓመት ኢኻ ማኪና ትገዝእ። ዋላ ይሃላ ወዲ 20 ዓመት ማኪና፣ ወዲ 25 ዓመት ማኪና ክገዝእ ኣይክን፣ ቡቻ ይጻወት። ኣይደልዮን እዩ ኸዓ። እንታይ ኮይኑ ይረኣዮ? ኣብዚ ዕድመስ ኣይግባኣንን ዝብል እምነት ኣሎ። ባዕሉ እኮ እዩ መዓስ ገንዘብ ስኢኑ ኮይኑ። እንጂ ከምዚ ካብ መስመር ዝወፀ ወይ ድማ እንታይ ኮይኑ ይረኣዮ? ትዕቢት ኣይኮነን፣ ኖ? ዕብየት ነውሪ የብሉን። ግን ከምዚ ሰብ ዝደፈረ ወዲ 20 ዓመት ሲ ወላ ወዲ 20 ዓመት ምናልባት ወዲ ርኹባት እንድሕር ኮይኑ ሽዑ ብንዓና ዝርዳእና ማለት እየ፣ ብሽክሌታ እዩ ዝገዝእ። እምበር መኪና ናይ ዓበይቲ። ኖ፣ ኖ፣ መኪና ናይ ዓበይቲ እዩ። መኪና ክብል ከ ኣይክእልን እዩ። እቲ መድረኽ፣ እቲ ዝነበረ መድረኻት ወይ እቲ ኣተሓሳስባ ከዓ ተቐባልነት የብሉን። ዋላ ከምኡ እንተኢሉስ ከም ስዲ ቁፀር፣ ከምዚ ሰብ ሕጂ መፂኻ ንምሳሌ፣ ዋእ፣ ወዲ 28 ወዲ ወሊደሲ ኢሉ ዋላ ንሰብ፣ ማኪና፣ ዋይ፣ ተናንስሲ፣ ከምዚ ሕጂ ካልእ ነውሪ ዝሰምዖ፣ ዋይ፣ ክንደይ ከደፍር፣ እንታይ ገብረሉ ማኪና፣ ዳሕራይ ምስ ዓበየ ዘይኮኖ። እዩ። እምበር ከምዚ ሎሚ ንሱ እኮ እዩ እቲ ሓደጋ ዝንክ ነበረ። እወ፣ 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 ብሽክለታ ሽዑ ዓቢ ነገር እዩ፣ ዓቢ። ዳሕራይ ዝተሓትካ እንተኾይንካ፣ ደርብኻስ ባዕልኻ ትፈልጦ። ዘየጉየካ ከዓ ትደርብኻ። ንምሳሌ፣ ንብሽክለታ ዘይትግባእ እንተኾይንካ ከዓ ብሽክለታ ከዓ ዘይትሓትት። ዓባይ ነገር እያ ብሽክለታ ንዓኻ ሽዑ። ኖ፣ ኖ፣ ዋላ እታ ናይ ብሽክለታ ሒዝካ ኣለኻ ምሽ ኣቐሚጥካ ኣለኻ፣ ዋላ ንስድራኻ ሂብካዮም ኣለኻ፣ ብደረጃ ምቕማጥ ሽዑ ገዛ ብሽክለታ ክገዝእ ተልካዮም ስድነት እዩ። ኖ፣ ኖ፣ ኣብ ናቶም ኣረኣእያ። It means እንታይ ማለት እዩ? እቲ ዘለኻዮ ናብራስ ቅድም ሙሉእ ብሙሉእ ክቕየር ኣለዎ በሃልቲ እዮም። ኣብዚ ሕጂ ዘለናዮ መድረኽ ናይ ናፍታ ዘይብልካ፣ ናይ ናፍታ እውን ክትረክብ ዘይትኽእል ወይ ቤንዚን ክትረክብ ዘይትኽእል ማኪና ትገዝእ ምቅድዳም ኢና ኢሎም። እንታይ ኢሉ? ናይ ቀደም ግን ደርብኻሲ ተመስግኖ ኢኻ። ግን ንደርብኻ እውን ክተፋንዎ እንድሕር ደለኻ ብጻዕሪ ኢኻ ተፋንዎ። ደኺምካ፣ ሰሪሕኻ፣ ጽዒርካ፣ መለ ኣብ ዝብጻሕ በጺሕኻ፣ ዕድመኻ ኣብ ዝበጽሐ ምስ በጽሐ፣ ሽዑ ኸዓ እንታይ ኮይኑ ይስምዓኒ ኣነ? ከምዚ ይምቅር፣ ስለ ዝማላእ ይምቅር። ሓደጋ ናይ ማኪና እንተጋጢሙ ማለት ርኢኻ ኣለኻ፣ ኣብ 3 ወርሒ፣ ኣብ 4 ወርሒ ተኣምር እዩ ኸዓ። ብሓደጋ ከምዚ ብሓደጋ ገለመለ እንድሕር ኢልካ ነታ ማኪና 2 ሰሙን ኢኻ ትሪኣ። በርከ ክኸውን ዘይግብኦ ዝብል ግምት ኣለካ። ሕጂ ማለተይሲ ሰብ ተኣኪቡ ይሪኣ፣ ወላ እታ ማኪና ኣልዒሎም ይውሰድዋ። ይገርመካ ምናዳ ከምዚ ኣብ ብሽክለታ ክትገዝኣሉ ዘይበጻሕካሉ ደረጃ መድረኽ እንድሕር ኮይኑ፣ ነቲ ቤትሮ ክትሪኦ ትመጽእ። ወይ ምስ ተጓነጸት እባ ከምዚ ክትከውን እያ ማኪና። እቲ ፍልጠት ድሩት እዩ ነይሩ ማለት እየ። ፍልጠት ድሩት ነይሩ፣ ስነ ስርዓት ነይሩ። ደርብኻ ኸዓ፣ ደርብኻ እቲ ዝተዋሃበካ ደርቢ ናህካ ኮይኑስ ተፋንዎ ኢኻ። እቲ ሕልፈት ብምፍናው እዩ ተፋንዎ። ከምዚ ምሽ ኣለካ፣ ኣታ ደርቢ ደሓን ኩን፣ ካልኣይ ደርቢ ረኺበ እየ ኢልካ ነቲ ደርቢ እውን ቻው ቻው ከምዚ ምሽ ኣለካ ሰብ ሕጂ እናሰደዱልካ ገንዘብ እናበዝሓካ ክትመጽእ ከለኻ፣ ምሽ ከምዚ እናተጸረገ ኸይቲ፣ እቲ ዘይደት ከምዚ እናነጸለ፣ ሽዑ ቻው ቻው ኢልካ ቀሰ ኢልካ ኣብቲ ካልኣይ ደርቢ ክትድይብ ከለኻ፣ ቀስ ኢልካ ከኣ ድይብ። ሕጂ መቐረት ነይርዎ ማለት እዩ። ንራእያ እሞ እዛ ስእሊ እዚኣ፣ ሕጂ እዚኣ ትገርም እያ። ምኽንያቱ ከምዚ ከም ዝነበረስ፣ ህያው እዩ ስእሊ፣ ትርኢ ኣለኻ? እዚ ንሪኦ ዘለና ቅድም ዝነበረን ሕጂ ተመሓይሹ ኣሎ ማለት እዩ። ምኽንያቱ እዚ ንሪኤን ዘለና፣ እዛ ጎደና እዚኣ ሕጂ ንምድያብ ጥራይ፣ ንየማን ጥራይ ተፍቅድ እያ እዛ መንገዲ ንሪኣ ዘለና። ኣብዚ ግን ንየማንን ንጸጋምን እዮም ዝኸዱ ዘለዉ፣ ረእዮም ክልቲኦም። እዚ ሕጂ ምምሕያሽ እዩ ተገይሩ ዘሎ እምበር፣ እዚ ሕጂ ሎሚ ነይሩ ተዝኸውን እዚ መዓት ሓደጋ መጋጠመ ነይሩ፣ እዚ ዘይበሃል ሓደጋ። ትዝክሮ ዶ እዚታት? እወ። ሽዑ እንታይ ድዩ መሲሉካ? መጀመርያ ግዜ ንብረት ክቡር እዩ ነይሩ። ገንዘብ ክተምጽኦ ከዓ ከቢድ እዩ ነይሩ። ብርከ ገንዘብ ብስርዓተ ሕጊ እዩ ዝመጽእ ነይሩ። ኣብቲ መድረኽቲ ጥር ኢልካስ ብዙሕ ኣይነበረን። ማለተይሲ ጽዒርካ፣ ደኺምካ፣ ተጸቢኻ፣ ሕግታት ኣጽኒዕካ፣ ገለመለ ስለ ዝነበረ፣ ሕጂ ንረኽበስ ትድንጉ ኢኻ። ካልእ ኣብቲ እዋን እቲ ኣብ ሱሳታት ኢኻ ትብለና ዘለኻ ወዲ ጀበሊ፣ ኣስመራ መጺኻ። ዝተፈላለያ ጉጅለታት ናይ ሙዚቃ ነይረን። ማታኣ ነይራ፣ ማተደ ነይሩ፣ ፍሌምስ ባንድ ዝበሃሉ፣ ዘርኣይ ደረስ ባንድ። ዘርኣይ ደረስ ባንድ። እወ። እስኪ ብዛዕባ እዚኦም ቁሩብ እንታይ ትፈልጥ ነይርካ ኣብቲ እዋን እቲ? ትርኢ ነይርካ ዶ? ከምዚ ሕጂ እስኻ ትነግረኒ ዘለኻ ይሰምዕ ነይረ። እወ። ኣብ ኣስመራ ከለኻ? ኣብ ኣስመራ ከለኹ ይሰምዕ ነይረ። ዳሕራይ ከኣ እንታይ ኣሎ መሲልካ? ንሱስ ባዕልኻ ትፈርዶ ነብስኻ። ኣይግብኣንን እዩ፣ ኣደይ ወይ ንሓትነይ ኣይተፍቅደለይን እያ ዝብል እምነት ተሕድር። ከምኡ እንተዘኪርካላ ኸኣ፣ ወላ ነይሩ ከሎ፣ ገሊኡ ገዛውትኻ ኣይቅበሎን እዩ። እንታይ ማለት እዩ? እንታይ እዩ ጉጅለ ሙዚቃ ኸ? እሂ፣ ወይለከ፣ ንሓደ ኣፊቱ ዶ ዓቢትካ ማለት እዩ? ይበሃል ነይሩ። እወ፣ ነውሪ እዩ። ወላ ክትዝክረላ፣ ወላ ሓትናኻ ኹርማጅ ገይራ ትሃርመካ፣ ወላ እናሰራሕኻ። እንታይ ትብል? እወ። ኣብኡ ኸይድካ ኢላ። ንምንታይ ገሊጽካዮ? ናይ ዓዋሉ እንድዩ እያ ትብል። ትብል ደርፊ። እወ፣ ብናታ ርድኢት። ንሕና በተሓሳስባ ዝተሓቱ ሰባት እዮም ኣዕብዮምና። እወ፣ ምስቲ መድረኽ። ሕጂሲ ከይድካ ነቶም ትቕመጠሎም ኣብ ገዛ ብርሃኑ ከይድካስ ማታኣ እንተ ኢልካ፣ እንታይ እዩ ማታኣ መጀመርያ ተንትኖ ይብሉኻ። ደረፍቲ እንተ ኢልካ እሞ ክጽለሉ እዮም። ወይለይ፣ ኣብኡ ዲኻ በጺሕኻ? እምበኣር ጸጊብካ። ምሉቕ ኢልካ ወይ ገለ። ምሉቕ ኢልካ ክትከይድ ለይቲ ኣበይ ክትኩሕኩሕ? ኣብቲ ዘምሰኻዮ ኺድ ይብሉኻ። ከምኡ ኸኣ ኣለዎ። እወ። ዳሕራይ ኣብ ጎደና ምምሳይካ ኣይትፈልጦን ኢኻ። እወ። ሽምዕ ወይ ኣብቲ ጎደና ገለ ሓንቲ የለን፣ ወላ ሓደጋ የለን። ብጎደና እውን ክትሓድር ኣይትኽእልን ኢኻ። ግን ምስቲ መድረኽ ዕብየት ናይቲ ኣእምሮኻ ሽዑ ኣብ ጎደና ምሕዳር ማለት ከልቢ ተቐይረ ኢኻ ትብል። እወ፣ ሕጂ ኳሕ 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 እንድሕር ኣቢልካ፣ ንምሳሌ ሰዓት 10 ገለ፣ "መን ኣነ? መን ንስኻ?" "ኣነ መሓመድ።" "እ? ሰዓት ክንደይ ሕጂ ሰዓት?" "ኪድ! ኣብቲ ዘምሰኻዮ ሕደር።" ኣይተምሲ ማለት እዩ። ወዲ ሰበይቲ። ዳሕራይ ናብተን ጎረቤት ትኸይድ፣ ናብተን ጎረቤት ምስ ከድካ፣ እተን ጎረቤት ኳሕ ኳሕ። ገለ፣ "መን ኢኻ?" "ኣነ መሓመድ።" "እንታይ ደኣ ኮንካ?" "ሓትነይ ሰጒጋሃኒ ወይ ገለ።" "ኣይ፣ ንስኻ ኸኣ፣ ዋይ፣ ጽናሕ እስከ ኣብኡ።" ሽምግልና ወ ፍኽት ኣቢለን። ወይ ከኣ እንታይ ገብራ? ይኹሕኩሓ ነታ ሓትነኻ። ዓባይ ኳሕ፣ ኳሕ፣ ኳሕ። ኣቲ፣ ዋ፣ እንታይ ኢላ? ኣቲ ጓለይ እንታይ ገበረኪ? ዋ፣ ተጋጊ እንዲ ዋላ ጽባሕ ትሃርምዮም። ይሓድር። እዋ። እቲ መዋጻእ ይሓድር። ዋ፣ እንታይ ኢኺ ጓለይ? ኣበይ ድዩ ምሲ? ከም ሰይጣን እሞ ካልእ ስራሕ እዩ ዘለዎ። ወኻብ እንታይ እዚ? ካልእ ስራሕ እዩ ዘለዎ። ኣነሲ ሰሪሑ ይኣቱ ብል እምበር፣ ዎ፣ ብጃኺ፣ ብጃኺ፣ ብጃኺ ስዒዳ ሓፍተይ። ውይ ኣንቲ ስዒዳ ሓፍተይ፣ ምእንታይ ኢልኪ? ኣየእትዎን እየ። ውይ ስዒዳ ሓፍተይ፣ ምእንታይ ኢልኪ? እወ ትልመን እወ። በሊ ደሓን ንዓኺ ኢለ። ድሕሪ ሕጂ እሞ ከምዚ ኣይግበር። ድሕሪ ሕጂ ጽባሕ እሞ ከርእየካ እዩ። ተባሂሉ ትድቅስ። ሕጂ ድቃስ ኣይመጸካን እዩ። ንጎ እንታይ ክትብለኒ እያ? እወ ኣይትድቅስን ኢኻ። እንታይ ክትብለኒ እያ ኢልካ ትግምጠል። ሽዑ ኸኣ ብዙሕ፣ እቲ ገዛውትና ብጣዕሚ ዝተሓትና እንዲና ፍርናሽ ኣይነበረን። ከምዚ ሓውሲ ፍርናሽ ኣብ ልዕሊ እቶም ኮቦት ኮቦርታ እንዲ ግምጥል ድቃስ ኣቢካ እንዲ እተን ስዒዳ ኸኣ ትሰምዕ። እንታይ ኮንካ ኢኻ እታ? ኖ፣ ኖ፣ ወላ ሓደ ገለ መለ ስኢለ ይሓስብ እየ። ኪድ ሕሳብካ ትበተኽ። ለይቲ መጺኻስ ሕሳብ እንተትሓስብ ዶ? ማዕቢልካ ማለት እዩ። እንተትሓስብ ዶ ለይቲ መጺኻ? ሽዑ ንግሆ ገለ መለ ገጽካ ተሓጺብካ ጸሎት ትገብር፣ ኣብዚ ናይ እስላም ሰጊድካ ገለ መለ ተሲእካ። እዋ፣ እምበኣር ኣብኡ በጺሕካ ሰዓት 10፣ ሰዓት 10 ኸኣ። ወይ ጉድ፣ ወታደር ከኣ ኮይንካለይ። ወማይ መሽረፈ ዝሸይጥ እንዳ ሻሰራ ቀልጢፉ እዩ ዝኣቱ ነው። ንደርሆ እያ ትቐድሞ እምበር ዳርጋ ቀልጢፉ እዩ ዝኣቱ። ሽዑ ኸኣ እዋን መግዛእቲ እንድዩ ነይሩ። እቲ ምምሳይ ማለት እኮ ብክልተ መንገዲ እዩ ዝረአ ነይሩ። በቲ ክትእሰር ክትጠፍእ፣ በቲ ሓደ ወገን ከኣ ዕውልና ኣሎ። እወ፣ ንዕውልና እየን ንሰን ብዙሕ ሽዑ እኳ እቲ ነበረን ግን ዕውልና፣ ብጣዕሚ ዕውልና ይከላኸለሉ እየን። እንድሕር ሸሞንተ ኣኺላ ገለ ገይሩ እያ ትበሃል። እዚ ከም ድላይካ ገለ ዝበሃል ሲ፣ ቧ፣ ቧ፣ ቧ። የለን። ሲነማታት ከ ከመይ ነይሩ? ኣነ ንመጀመርያ ኣብ ህይወተይ ሲኔማ ዳንቴ ደፊረ ኣትየ። ሕርካም ከፊለ ኣትየ። ናይ ጥልያን እያ ነይራ፣ ከምዚ ፊልሚ፣ ከምዚ እሰተ ግላዲያቶሬ ዲ ሮማ ትብል። እዋ፣ ትብል ኣትዩ። ሸውዓተ። እዋ፣ እዋ፣ ሸውዓተ ጀጋኑ ናይ ሮማ ገለ ትብል። ያ። ሕጂ ፊልሚ ኣቲና ገለ መለ እናረኣና ገለ መለታት፣ ሽዑ ሲነማ ኣቲኻ ክትርኢ ከለኻ ዝስምዓካ ስምዒት፣ በቒዐ እባ እየ፣ ኣኺለ እባ እየ፣ ምሉእ ሰብ ባቒዐ ኮይነ ኢልካ ነቲ ሲነማ ሕጉስ ኢኻ ትብል። ሽዑ ሓትነይ ምስ ሽዱሽተ ከምኣ ስኡናት ኮይና ሲነማ ዳንተ መጺኣ። ክትደሊ ከምዚ ኢሉ ቀይሕ ቆልዓ ብጎቦ ተመሸጠ፣ ዘይትን ኣርግን እንድያ ለኽያሃኒ ነይራ ሽዑ። እወ። ብጎቦ ተመሸጠ ከምዚ ናይ ጥልያን ገለ ተባሂሉ። መሓመድ ገለ ኢለ ሒዘና ንሽዱሽቲኤን። ሎሚስ ከኣ ምስ ጥልያን ጠጊብካ ሓቅኻ፣ ሓቅኻ። ናይቲ እዋን እቲ ስእሊ የብልካን ወዲ ጀበሊ? ካሜራ ገለ መለ ገለ መለ እኮ ሽዑ ምስኣልካ፣ ወላ ምስኣልኮ ገሊኡ ገዛውቲ ጌጋ እዩ። ብዛ ገለ ብኣቢ በጺሕኻ ኸኣ ዝሰኣሉ ኸኣ ውሱናት እኮ እዮም። ስእልካ ክሰኣል፣ ናይ ምንታይ ስእሊ? ተርክበሉ ኢኻ ምስ ዓበኻ። እቲ ዶኩሜንት ዳልማስ። እወ፣ ዘይፈልጥ እንታይ ዶኩመንት ዳ? ዶኩመንት ዘይፈልጣ ኣርዳን። ስምዕ እንዶ ክሰኣል ደልየ። ናይ ምንታይ ስእሊ? ወይ ደቀይ ስእሊ? ተርክበሉ እንዲኻ ትዓቢ እንዲኻ። ምስ ዓበኻ ትሰኣል። ብቆልዓኻ ድማ እንታይ ስእሊ ኢኸ? በቃ፣ ከምኡ ስለ ዝበለኻስ የለካ እንጂ። ኣብልዑኒ ኣስትዩኒ ኸኣ በሃል እምበር፣ ክዳን ከኣ ትብል እምበር፣ ስእሊ ወይ ደቀይ ጥልያን። ግን ሽዑ ዘይተንጸርጽር ከኣ ጉቦ ኢልካ ስለ ትኣምን ትደንን ከምዚ ኢልካ። ሕጂ እንታይ ይመስለና ንሕና እቲ ንኣሽቱ ከለና ደቂ 14 ደቂ 13 ከለና ከምዚ ስእሊ ክትሰኣል ከለኻስ ስለ ኣዴታትና ዘደንቆራና ከምዚ ሽዑ ነብስኻ ትሕጸብ ወይ ቅድም ከምዚ ዓይነት ክዳን ተኸደን ስለ ዝብሉኻ ቀቢጽናዮ ንኸይድ እንዳ ስእሊ። ስኢልና ንተሰኣሉ ጥራይ። ከምኡ ስለ ዝኾነ እንዲ ሕጂ ስእሊ ዘይብልካ። እዋ፣ ብኸምኡ ንትሽግ። የብልካን ሕጂ ፍጹም ወላ ሙሉእ። ጨሪሸ፣ ጨሪሸ፣ ጨሪሸ። ናይ ቅድሚ 20 ዓመት ገለ መለ፣ ቅድሚ 30 ዓመት ኣለኒ። ሽዑ ከም ትብሎ ዘለኻ፣ ሕጂ እውን ርድኣና እንድዩ፣ ወዲ ከተማ ምዃንሲ ከቢድ ነገር እዩ ነይሩ ሽዑ። ዝደፍሮ ኣይነበረን። ከቢድ ነገር፣ ዳሕራይ ቅጥዕታት ኣለዎ። ኣብ ክልተ ወገን እዩ ዝፍለ። ወዲ ከተማ፣ ኣባሻውላዊ ከተማ፣ ከተማዊ ከተማ ይፈላለ እዩ። ሳልሳይ ከዓ ገዛ ባንዳ ኣሎ፣ ገለ ኣሎ፣ እዚታት ኩሉ። ንምሳሌ፣ ኮምቡሽታታዊ ወዲ ከተማ ኣከዳድና ኦክያለ ዘጠቕለልካ ምስ ዜና ይኸይድ፣ ምስ ብጫ ይፈልጥዎ እዮም። ንምሳሌ፣ ኣስመራ ከተማ ውሽጢ ክትኣቱ እንድሕር ኮይንካሲ፣ ናይ ሻሂ ሰቲኻስ ሻሂ ተስትዮ እውን ሰብ ክህሉ ኣለዎ ትሕተኻ። መመልክዒ ነው። ኩሉ ሻዕ ካብ ዝኸፍሉልካ ዝብል ወላ ስእልታት ቀደም ብካቴድራል ኢኻ ትሰኣል። ምስ ሰኣሉኻሲ ካቴድራል ጥቓኻ እዮም ዝገብሩ። ሕጂ ኣብ ካቴድራል ኮይንካ እንድሕር ተሳኢልካ ከተማውነት ኣጻፊፍካ ማለት እዩ። ወዲ ኣስመራ እንድሕር ኮይንካ ማለት ኣብ ካቴድራል ከምዚ ኢልካ ትጸግዕ። እታ ካቴድራል ኢላ የላን። ኣብ ካልእ ከለኻሲ ወይ ድማ ካልኣይቲ ደረጃ ኸኣ እንታይ ነይራ? ማይ ጃሕጃሕ። ንሳ ኸኣ ዓባይ መብዛሕትኡ ግዜ ጠላይን ዝቕመጡላ ገለመለ ገለ ኣብኡ ምብጻሕ ንገዛእ ርእሱ ከቢድ እዩ። ማይ ጃሕጃሕ ገለመለ ወላ ሓንሳእ ከም ዝኽልኩል እዩ ዝመስለካ። በዚ ካባኻ ንላዕሊ ጽቡቕ ተኸደኑ ስለ ዝሓልፉ ገለ ምስቲ ጽቕጠት ናይ ስድራ ቤትካ ገለመለ ከምዚ ብገለ ዝኣተኻ ዓዲ ጥልያንሲ ዘይትምነዮ ሽዑ። ኣይትምነዮን። ፒኮላ ሮማ እንድያ ዝብሉ። እዚ ፍሉይ ዝኽርታት ኣሎ ናይ ኣስመራ። ኣብቲ እዋን እቲ እስኪ ብዛዕባ ዝነበራ ታክስታት እንታይ ትዝክር? ኣውቶቡሳት ነይረን? ከመይ ነይረን? ኣውቶቡሳት እንዳ ሓረጎት ዝበሃላ ነይረን። ብዙሕ ተቐማጢ ናይ ኣስመራ ግዲ ዘየለ ኮይኑ፣ ኣውቶቡስ ብዙሕ ኣይነበረን። እተን መካይን ከዓ ከምዚ ናይ ሕጂ ከዓ ብዙሕ ኣይነበራን። ዋገን ሽዑ ክንደይ ነይሩ ኸ? ዋገን መላሕለ 10 ሳንቲም። ኣርኪብካሉ። ታክስታት ከብቲ እዋን እቲ ከመይ ነይረን? ታክስታት ኣብቲ እዋን ዝኾነ ሰብ ኣይደፍርኒ። ኣብ ታክሲ፣ ኣነ ታክሲ ኸይ ተሰቐልኩ እየ ዓብየ። ታክሲ ከም ዝኽልኩል እዩ ዝመስለኒ። ሙሽ ሰብ ከልኪልዎ ዘይኮነስ፣ ከምዚ ዘይግባኣኒ ገይረ እየ ዝወስዶ። ጥራይ ኣውቶቡስ እየ ድይብ። ወይ ከዓ ካብ ዓዲ ናብ ዓዲ ክኸይድ እንድሕር ኮይነ ባቡር እየ ዝስቀል። ባቡር ምድሪ ነይራ ሽዑ። እወ። ኣሃ፣ ባቡር ምድሪ ረኪብካሉ ኢኻ? ባቡር ምድሪ ረኪበ ኣለዎ። ካበይ ናበይ ማለት እዩ? ካብ ባጽዕ ነስመራ። ትንቀሳቐስ ነርካ? እወ፣ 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 ብባቡር ይኸይድ ነይረ። እንታይ ክትገብር ትኸይድ ነርካ? እተን ከማኻ ከምኡታት ማለት እቲ መነባብሮ ናሲ ከምኡ እዩ፣ ናብቲ ናብቲ እዩ ኖ። እታ ኣብ ዘላ ሓትነኻ ትመንወካ፣ ናብታ ዘይመነወካ ሓትነኻ ትኸይድ። ብርከ ኣዴኻ፣ እወ፣ ኣዴኻ ሓዳር ስለ ዝገበረት፣ እቲኣ እንድሕር መኒሃካ ከዓ ንጊንዳዕ ከዓ ትመፅእ። እቲኣ ክሳዕ ትናፍቐካ። ከምኡ እናገርካሲ፣ ኣብ መጨረስታ ንሰብዓታት ምስ ቀረበ፣ ሰብዓታት ክፅጋዕ ምስ ደለየ፣ 68 ሙሄር ዝበሃል ክዳን ነይሩ። ሙሄር ዝብሎ። ሙሄር ከምዚ ብልጭልጭ ዝብል እሞ ጁባን ስረን ከምዚ ስቶፋ እንድዩ። ሕጂ ንሱ ተኸደነ ብጣዕሚ ኤልቪስ ወዲ ኣስመራ ከምዚ ምዕቡል ወዲ ኣስመራ። ኤልቪስ፣ ቢትልስ ከዓ ነይሩ እዚ። ቢትልስ ዝቕድም እዩ። እዚ ቢትልስ ዝበዝሕ ዓንቀጽ ከምቶም ቢትልስ ደረፍ ቢትልስ ካብኡ ዝመፀ። ብዓወ ከም በዓል ሽዑ እኳ ዝዝከረኒ ዳሕራይ ከምዚ ንዕቤታት ክደፍሮም ምስ ደረኹ ጆን ሌኖን ዝበሃል ነይሩ። ሓደ ደራፋይ ናይ ዓዲ እንግሊዝ ቢትልስ ዝበሃሉ ካብኦም ነይሩ። ኣብቲ ግዜ እቲ እዮም ቢትልስ ዝበሃሉ። ናቶም ክዳውንቲ እዩ ሰብ ኣምፅኡ። እቶም ቢትልስ ዝበሃሉ ውሩያት ነይሮም። ከምዞም ኣባ። ከምኡታት ስለ ዝነበረ ሕጂ ንዕኡ ምስቲ ዘለካ ስእነትን ምስቲ ዘለካ ፀቢብ ዕድላት ገለመለ፣ ብጥልቀት ክትፈልጦስ ኣይትኽእልን ኢኻ። እቲ ዓቕምታትካ ኣይኮነን። እዚ ሕጂ ዘሎ ብልዕታት ሽዑ ብዙሕ ኣይነበረን። ንምሳሌ ሲ፣ ፋታ፣ ባኒኖ ብድንሽ፣ ባኒኖ እንቋቑሖ፣ ዓቢ ነገር ጥዑም ከዓ ነይሩ ሽዑ። ኣብ ስሳታት ፋታ ፍለጥ ነይሩ፣ ግን ፋታ ዝበልዕዎ ነበሩ መብዛሕትኡ ኣበይ መስለካ? እዞም ከቢድ ስራሕ ዝሰርሑ፣ ካብ ኣውቶቡስ ዘውርዱ፣ ኣውቶቡስ ዘደይቡ፣ እዞም ረፋዓት፣ እዞም ፋኪናጆ ገለመለ ናይ ጉልበት ስለ ዝሰርሑ ንሳቶም ፍኹስ ከዓ ዝብል ስለ እቲ ዋጋ ከምኡ እምበር ዳርጋ ብዙሕ ካልእ ሰብ ዝፈልጦ። ፋታ ፍትፍት ኣቢልካ? ዋ፣ ፍትፍት ኣቢልካ ስልሲ ገለመለ ገይርካ። ኣይነበረን። እንታይ ደኣ ነይሩ ዝውቱር? ዝውቱር ሽዑ ዝነበረ ባኒኖ እዩ። ፓኒኖ። እወ፣ ዋላ ክልተ ባኒኖ ትበልዕ ከምዚ ምዕቡል ወዲ ኣስመራ እንድሕር ኮይንካ፣ እቲ ማእኸላይ መነባብሮ ዘለካ። ከምኡ እውን ከምዚ ፓስታ ናይ ጥልያን፣ ንምሳሌ እዚ ሬስቶራንት እዩ ዶ? ዋና ኣብ ሬስቶራንት እኒኦ ከይድካ ፓስታ ገለመለ ምብላዕ ገለ ንሱ እምበር ነይሩ እውን ኣመጋግባ ናይ ጥልያን፣ ግን ንሱ ይትፈልጦና ይውረየልካ እዩ እምበር፣ ከምዚ ምሻለካ እዚ ፋጆሊ ጌርካ፣ ከምዚ ባስቲኒ ዓይነት፣ ከምዚ ዓሳ ነይሩ። ካብዞም ቀዳሞት ደረፍቲ ኣብቲ እዋን እቲ መን ትዝክር እስኪ? ኣብቲ እዋን እቲ ኣቶ ብርሃን ሰጊድ ነይሮም ማለት እኮ እዩ ዝትብሎ። ኣቶ ብርሃን ሰጊድ ነይሮም ማለት እዩ፣ ግድን እዩ። እዎ፣ ይፈልጦም ነይረ። በዓል ኤልያስ መስመር ዝበሃሉ። እዎ፣ በዓል ኤልያስ፣ ደርፍታቶም፣ በዓል ኣላሚን ዓብደለጢፍ ሽዑ። ሕጂ እንታይ ድዩ መሊኳ? በዓል ኣላሚን ዓብደለጢፍ ኣብ ስሳታት ንሕና ቆልዑ ከለና፣ ንኣሽቱ ኢና ነርና፣ ሓቂ ሓሽ፣ ኣብ 64 ገለመለ፣ ሓቂ ሽዑ ገንዘብ ኣይረኸቡን። ግን ክብረት ነይሮም። ኣብ ዝኾነ ኣይትረኽቦምን ኢኻ። ብኣካል ትፈልጦ ነርካ? ክሳዕ ሕጂ እንድዩ ዓሪፉ ኣልኣሚን። ኣልኣሚን ይፈልጦ እንድየ ነይረ። ብኣካል ይፈልጦ እየ። ብኣካል ዳሕራይ እየ ምስ ኣልኣሚን ዕላል ጀሚረ። ድሕሪ ናጽነት ሽዑ፣ ኣሃ፣ ምስ ዝኾነ ሰብ እባ ክትዛረብ ትኽእል ኢኻ። ምስቲ ናጽነት ሲ መብት ከዓ መጺኡ። እምበር ቀደም ከምዚ እንድሕር ንምሳሌ ነልኣሚን ተዛሪበስ ክልተ ወርሒ ዝእሰር ኮይኑ ይስምዓኒ ነይሩ፣ ዘይቀረብ ኮይኑ። ግን ዳሕራይ ባዕሉስ እንድዒ እቲ ሪቮሉሽን ግዲ ትሒትዎም ኮይኑሲ ከምዚ ክብሉ ጀሚሩ ሰባት። ወይለ ከምዚ ተይለ ኣይለ ሽዑ ደፊረ ሰላም ኢለ። ተላሊኻ ባዕልኻ? ተላልየ ባዕለይ። በረኸት ከዓ ከምኡ ዝልለ ይመስለኒ። ከምዚ ኢሉ ቁሕ ኢሉ ይርሕቕ ነይረ ቀደም። ኣብ ሹቕ ከምዚ እንተኢሉሲ ኣይተቕረበኒ ዝብለን ዘሎ። ሕጂ ግን ብቕድሚት ኮይነ ሰላም ይብሎ፣ ከመይ ኣለኻ ገለ ገለ ብሎ። ከም ሰብ ከዓ እዚ ኣርየ ከዓ ይሪኦ ከምዚ ገለ። ብሞይኡ እባ እዩ፣ ሞይኡ እባ እዩ እቲ ብርቱዕ። ወይ እቲ ሞይኡስ እቲ ደርፉ ይተሓዝኒ ድዩ? ወይ ንዑ እባ ሰላም ትብሎ ኢኻ ከም ሰብ ኢለ ሽዑ ኣሚነ። ሕጂ በረኸ ዋላ ከምቲ ናተይ ከዓ ይዛረብ። እወ። ናይ መን ደርፍታት ትስሕበካ ነይሩ እስከ ብሱሳታት? ናይ ዑስማን ዓብድርሒም። ካብ ኩሎም ኣክት ዝገብር ንእሽተይ ከዓ ነይሩ ከምዚ ስለ ዝብል፣ ዋ፣ ጉለፎ። ሕጂ ንሕና ኣብ ካልእ ኣይንርእየና፣ ኣብ መርዓ ኢና ንርእዮ። ኣብ ገለ እንዳ ሃብታማት ተሓቢእና ምሽ ንርእዮ። ጥርጥር ክብል ከሎ ከምዚ ትብል ምስኡ። እወ፣ ትሕጎስ። ደሓይ ምሽ ከም ዝብል፣ ከምዚ፣ ቧዕ፣ ንሱ ይንቀሳቐስ ነይሩ። ብጣዕሚ ናይ መንእሰያት ይፈትውዎ ነይሩ። ሽዑ ኸዓ ንኣሽቱ እንዲና ንሕና ነርና። ብድሕሪኡ ኸ ተራኺብኩም ትፈልጡ ዶ? ንዑስማን ዓብድራሒም? ረኺበስ ኖርማል ሰብ ረኺበ። ንኹሎም ኢኻ ትረኽቦም እምበኣር? እወ ይረኽቦም። ግን ክረኽቦም ከለኹ እንታይ ምስልካ ከምዚ ዝኹርዩለ ይመስለኒ። ድሓር ቀሰ ኢለ ከምዚ ሰላም፣ ሄይ ከመይ ኣለኻ? ጥዕና? ልክዕ ከምዚ ኮይ ዝብለኒ ብገዛ ከምኡ ከመይ ኣለኻ? እሺ ካልእ ከምዚ ደረፍቲ ኮይኖም ካልእ ዝብዋ እወ ዘይቅረቡ እሞ ካልእ ዓይነት ዘረባ ዝዛረቡ ንሕና ዘይንፈልጦ እንዲ ዝመስለካ። እንቋዕ ኣነ ከዓ ብልበይ እንቋዕ ከምኡ ኮንካለይ። ኢንጂነር ኣስገዶም ከ ሌላ ኣለካ? ናይ ቀደም እዩ እሱ ከዓ እኮ። ኢንጂነር ናይ ኣስገዶም ገለ መለ። ትፋለጡ? ንፋለጥ ኢና ግን። ባዕልኻ ኢኻ ትላለዮም ማለት ድዩ? እወ ባዕለይ። ንስኻ ድም ኢንጂነር ዝብሉኻ ገለ ዳሕራይ ምሽ ኣነ ከም ዝብል ንሱ ናብዚ ከም ዝብል። ስለምንታይ? ኖ ኖ ንፋለጥ ማለት እዩ። ሕጂ ኣነ ምሽ ከምዚ ኢለ ሰላም ንስኻ ዲኻ ንሕትና ትሕትና ከምዚ ኢለ እስኪ ከም ዝእውዶ ገይሩ ንስኻ ኢኻ ኢንጂነር ኣስገዶም ንስኻ ትሕትና ገይሩ እወ ኣነ እየ ኣብ ክልተ ንማለ ምሽ ንሱ ከም ዝብል ናብ ዝብል ኣነ ናብ ዝብል እወ ከምዚ ንስኻ ናብዚ እወ እቲ ማለተይ ምቕሉልነት ማለት። እሞ ወዲ ጀበሊ ሎሚ ፍልይ ዝበለ ኣርእስቲ ኢና ኣልዒልና። ወዲ ጀበልን ኣስመራን እዩ ዝብል። ዳርጋ ገለስ ንመዘኻኸሪ ተናኺፍናዮ ኣሎና። ኣብ ዝመጽእ ከኣ ካልእ ኣርእስቲ ፍልይ ዝበለ ሽዑ ኣነ ሃንደበታዊ ዝኾነ ሕቶታት ኣለና ኣነ ንዓኻ ተዳሎ ይብለካ ኣነ ግን ትፈልጦ ናትካ ኢኻ ክትምልስ። ከምዚ ሕጂ ዕዮ ገዛ ኣይኮነን። ሃንደበታዊ ሕቶ ክሓተካ ሓደ 10 ዝኾና እዚኤን ጥራይ ፈሊጥካ ክትጸንሕ ብወገንካ ምድላው ኣየድልየካን እዩ ማለት እዩ። ኣብ ዝቕጽል መበል 24 ክፋል ኢና ክንራኸብ ምስ ዕላል ወዲ ጀበሊ። ወዲ ጀበሊ ነመስግነካ፣ ክብረት ይሃበልና። ከም ሎሚ ብሰላም የራኽበና።